ኣንታ ሓንጣል ዓርከይ፣ እቲ ወድኻ ደኣ ከመይ ድዩ ሰላዕ ኢሉ? ሰላዕ ዶ ኢሉ? ሴም ወደይ ዲኻ? ንስወ ከምዚ ዓይነት ጉብዝና ኣሎ እዩ። ዋይ ኣንታ ኣብኣ ከሎ ድዩ ቅንጣብ ናትካ ዘይብሉ? ነብሳ ርኢኻ ዲኻ? ርጉዲ ትእመን መስፍን ዓፍራ እዩ። ናይ ገሊኣ ኸዓ ሕበጥ። እዚ ግና ርኢኻዮ ኣለኻ። እዚ ጅማት እዩ። ኣቻየ! እሞ ወድኻሲ ሕበጥ ካብ ኣዲኡ፣ ጅማት ከኣ ናትካ እዩ ወሲዱ ማለት እዩ። ክትፈልጥ መስፍን፣ እዚ ቅልጽም እዚ ናይ ሴም ወደይ ብጸሎት ወይ ብወዝቢ ዝመጸ ከይመስለካ። ንምንታይ ደኣ እዚ? ኣተዓባብያ። ውጽኢት ጸባን ስጋን ፍሩታን እኮ እዩ። ከመይ ገይረ ድየ ኣዕብየዮ? ኣቤት ጀመርካ ኸኣ። ኣቤት ዓዶኽዶኽ። በይንኻ ዲኻ ቆልዑ ኣዕቢኻ? ኩላህና እኮ ኣዕቢና ኢና። እሞ ኣተዓባብያ እኮ ብዙሕ ዓይነቱ። ሕጂ ኣነ ንስኻንሲ ብሓደ ዓይነት ኢና ኣዕቢናዮም ድዩ ክበሃል? እንታይ ደኣ ፍልልይና? ፍልልይ ዶ ክነግረካ? ግርም። ሴም ወደይ ናብ ስራሕ ምሳኻ ክኸይድ ኢሉ ክበኪ ከሎ ብቆልዕኡ፣ ኣስመረት፣ ንሴም ወደይ ሞርተዴላ ብፈርማጆ ፓኒኖ ስርሕሉ፣ እንቋቑሖ ኸኣ ቁለውሉ ኢኺ። ብድሕሪኡ ድማ ኣራንሺ ወይ ሜለ ሃብዮ ኢኺ ኢለ እየ ቀባጢረ ዝፋነዎ ነይረ ክትፈልጥ። ዋይ፣ ኣንታ ደይሰምዖ የብለይን። ንሕና ካብ ምንታይ ንፋነዎ? በዓል ንስኻ ደኣ ሱቕ በል። ቆራጺ እዝኒ ሰብኣይ መጸካ ኣሎ። ተንከንሻቢት ሰበይቲ ኺጽውዓልካ እየ። እውይ፣ እቲ በዓል ዘንቢል መጺኡ ክወስደካ እዩ እናበልካ እንዲኻ ተፈራርሖ ነይርካ። መቸም እዛ ብድዐ እዚኣ ኣብ ምንታይ ከም ተውድቐካ እንዴ? እታ ሓቂ መራር እያ ክትፈልጣ። ጉሰማ ከምዚ ናይ ቆሎ ስገም ኣብላ። ኣበይ ገዳ ረኺብካዮ? ብዝኸድካዮ ኣንጎሎ፣ ብዝኸድካዮ ኣንጎሎ። ኣንታ ቀላጽሙ ሕቢጡ ኣፍ ልቢ ነፊሑሲ ምስ ዝተፈላለየ ኣዋልድ ወይ ደው ኢሉ ኣሎ ወይ የፋኑ ኣሎ። ደሓርሲ ብዝኸድኩ ኣንጎሎ ምስ ረኸብኮስ ዋ እንታይ ድየ ክብል ጀሚረ? ኣንታ ባዚሖሞ ድዮም? ከምዚ ናይ ፎቶኮፒ ዱፕሊኬት ክትገብሮ። ስማዕ፣ ንሴም ወደይ ኣዋልድ ክፈትውኦ ጉዳም እዩ። ኣታ ናብቲ ገዛስ ዘይትመጽእ እኮ የለን። እንድሕር ሞባይሉ ተዓጽይዋኸ፣ ናብታ ናይ ገዛ ቀዋሚት እናደወላ ነስመረት ናብዛ ኦፕሬተር ቅይራ። እሞ እንተ ሓንጣል ዓርከይ ምስ ሓንቲ እምበሪ ስቕ ኢልካ ምስ ዝተፈላለየ ኣዋልድ? ዋ፣ ካምቻ እምበሪ ኣዋልድ ዶ ስቕ ኢልካ ትቀያየር እያ? መሳፍንቲ፣ ሴም ወደይ እኮ ክፋእ የብሉን። ወላ ሓንቲ ኣበሳ ትበሃል የብሉን እብለካ ኣለኹ። ሎሚ እንተ ዘይብሉ ጽባሕ ክህልዎ። ኣንታ፣ እቶም ምስ ኣዋልድ ኮለል ዝብሉ ወዳትሲ ናብአን እዮም ዝጸርዩ። ንሳተን መሓዛይ ክብልኦም ከለዋ፣ ንሳቶም ድማ መርሓባ መሓዝቻ እብሉ። ኣቤት ቻ! ዋይ ቻ! ዋ፣ ከምኡ ክኸውን ኣለዎ እምበር። ዋ፣ ስማዕ እንዶ፣ ምስዚ ምስ ዝተፈላለዩ ኣዋልድ ዝኸዶ ገዛ ኸዳ መዋእለ ህጻናት ምኾነ። ይታዙ፣ ካብ መዓስ ደኣ ምድንጓይ? ደሓን ዲኺ? እሄ፣ ዓምና ተዛሪቡ ድዩ? ዋይ፣ ኣቲ ከይተገጠምክሉ ኺድ ዲቪዛ ክቐይር እዩ። يا جماعة الخير، ወኻርያ ክትክዝብ ግዲ ደልያ መልሓሳ እቱ ኣውፅእ፣ እቱ ኣውፅእ ተብሎ ኣላ። ኣቲ ሓሳብ፣ መልሓሰይ ደኣ ምስዚ ቅጫ ኣብዚ ውሽጢ እንድያ ዘላ። እቱ ኣውፅእ፣ እቱ ኣውፅእ ኣቢለ። ኣንታ መን ንዓኻ ኢልካ? ባዕልኻ ትርከስ። ኣነ ካልእ እፈልጥ። ብዛዕባ ሓሶት ተተላዒሉ፣ ኣነ ምእንታን ከይፈልጠኩም ኢልኩም፣ እዛ ወኻርያ ከይትሰምዓና እንዲኹም ትብሉ። ብዛዕባ ዕሽነት ተተላዒሉኸ? እዚ ደኣ ፍሉጥ። ወይ ድቢ ወይ ጉማረ እንዲኹም ትብሉኒ። እውይ ተተ፣ ድቢ ወይ ጉማረ ከም ትመስልሲ ባዕልኻ ኣሚንካ ማለት እዩ። ወይለ፣ ባዕለይ ስኻ ከምኡ ኢልክኒ። ዓምና፣ ዓምና፣ ዓምና! እንታ፣ እንታይ ኾንካ? ማይ ዶ ከምጻልካ? ማይ ዶ ከምጻልካ? እሞ ኮይንካ ዲኻ ትእዘዘና ጉማሬ? ወዲ ሰብ ዝገበረ ጥንቃቐ እንተገበረ፣ ካብ ሞትን ሓደጋን ከምልጥ ዝኽእል ኣይኮነን። ህይወት ነባሪት ኣይኮነትን ዘብላ ድማ ብዝገጥማ ጎፍታን ዘይተሓስበ ሓደጋን ካብ ምህላው ናብ ዘይምህላው ስለ እትሰግር እዩ። እዚ ሎሚ ኣብ ዓለምና ንዕዘቦ ዘለና ካብ ትጽቢት ወጻኢ ዝኾነ ለበዳ ኮሮና ማእለያ ዘይብሎም ሰባት ግዳይ መቕዘፍቲ ክኾኑ ህያው ኣብነት እዩ። ሓደጋ ዝግመት ኣይኮነን። ህይወት ድማ ውሕስነት ዘለዋ ኣይኮነትን። መጻኢና ዕጫ እዩ። ናይ ምውሓሱ ተኽእሎ ግን ምርጫና እዩ። መድሕን ህይወት፣ ጾር ተጠወርቲ ዘፋኹስ ምርጫ። ሃገራዊ ኮርፖሬሽን መድሕን ኤርትራ። ኣንታ ሓንጣል ዓርከይ፣ ሓቀይ ለቅነ ናይ ባህሪ ለውጢ ዶ ርእየልካ ኣለኹ? ሰብኣይ ነይረ ሰበይቲ ኮይነ ዶ ረኣየካ ኣለኹ? በራሕ ሰበይቲ ስለ ዘየላ እምበር ሓቅኻ። ግን ካብ ሰብኡት እኳ ኣንስቲ ልግሳ። ክላስ በል። ዋይ፣ መን ምስ ሃበን እንድየን እሞ ዝልግሳ? ኣብ ዘይናቱ ደኣ ኩሉ ሰብ ይልግስ። ኣንታ ተዓጀብጀብ ምጽንሓልካ። ኣነ ናይ ጾታ ለውጢ ዘይኮንኩ፣ ክልተ መዓልቲ ብነጻ ስለ ዘቑረስካንስ ናይ ባህሪ ለውጢ ጌርካ፣ ማለት ለጊስካ እየ ዝብለካ ዘለኹ። ኣሃ፣ ይብል ተተ ወደይ። ስማዕ፣ ብዘይካኻ እኮ ኩሉ ናይ ባህሪ ለውጢ ገይሩ እኮ እዩ። ኣነ ደኣ ናይ ምንታይ ለውጢ ክገብር? ዋ፣ ኣንታ ሓደ ሓደ ግዜሲ እቲ ናይ ድለላን ናይ ምልእኣኽን ብነጻ ተሳልጠለይ። ምሽ? ሓደ በዓል ዋጣስ ንሓደ ፈርኛሞ እንታይ ኢልዎ መሲለካ? ኣንታ ብሩኽ ወደይ፣ ንእሽተይ ካሳ እንዶ ስርሓለይ ይብልዎ እሞ፣ ሕራይ ክፈሉ ይብሎም ካሱ። ዋ፣ ካበይ ከምጽእ ብነጻ ስርሓለይ እየ ዝብለካ ዘለኹ ምስ በሎም፣ በሉ ንስኹም ከኣ ጽባሕ ሰንበት ውራይ ኣላህኒ እሞ፣ ዋጣኹም ሒዝኩም ብነጻ ክትዋጡ ኢለ ይምጹ ምስ በሎምሲ፣ ኢሎምስ ግልብጥ ኢሎም ብቁጻ ይብሉ። ሕራይ ገበሮ። ስማዕ እስከ። እዋ፣ እቲ ካሳ እንታይ ድዮም ክመልእዎ? ገንዘብ ዶ ኣይኮነን? ስለዚ ንስኻ ድማ እተን ትኸፍለኒ ጥራይ ስለ ትርኢ እምበሪ፣ ዋ፣ ክንደይ መዓልቲ ዲኻ ከይከፈልካኒ ታሊልካኒ ዘለኻ? ሓቅኻ እንዲኻ። ግና ርኢኻ ኣለኻ፣ እቲ ኣነ ኣታልል ዝቐነኹኻ፣ ንስኻ ድማ ብናይ ሓንቲ መዓልቲ ተንኮል በብ5000 ልምጽ እንዲኻ ተብለኒ። ከላ፣ ካብ ሰበይ ዶ ተንኮል? ስቕ ኢልካ ደኣ ምሩር ሽም ሂብኒ። ኣዙ፣ ደሓን ዲኺ? እዛ ሳልስቲ ሕማቕ ኢኺ ዘለኺ። ሓንቲ መሓዛይ እንዲ ሓደጋ ኣጋጢምዋ። ውይ፣ ናይ ምንታይ ሓደጋ? ናይ መኪና? ኣበይ ክትረኽቦ? ናይ መኪና ደኣ ተሓኪምካ ትድሕን ወይ ድማ ይትርኢ ሰምዖ ጋሕ ትብል እምበር። እስተቕፍርላህ በልያ ኣዙ። ንመሓዛኽስ ሞት ትምነየላ? ካብ ሞት ዝኸፍእ እንታይ ኣሎ? እንታይ ድዩ ኣጋጢምዋ? ቅድሚ ሳልስቲ ሰዓት 2 ናይ ለይቲ እዩ። ሰለስተ መንእሰያት ብመኪና ጨውዮም ወሲዶም ዓሚጾማ። ውይ፣ ኣቲ ክንደይ ሓስሙ እዮም። ኣሓ ዘይብሎም እንድዮም። ሰለስቲኦም? ኣትዮም እዚኦም? እዱግ ናይ ዓድና? ዕስለ ካልብ ናይ ጎደና እምበር። ክሳብ ሰዓት 2 ናይ ለይቲ ከበይ ኣምስያሳ? ምስ መሓዙታ እያ ክዘናጋዕ ኣምስያ። ንዐአን ቻው ኢላተን ፍልይ ምስ በለት፣ ክከታተልዋ ይመስለኒ ጸኒሖም፣ ብሓይሊ ወሲዶም ትልግጽ ሓዲሮምላ በቃ። ዋእ፣ ካበይ ድያ ናብ ገዛኣ ትኸይድ ነይራ? ካብ ናይት ክለብ። ናይት ክለብ? ተዓርያ ሰበብ። እዚኣ ደኣ እሞ መዓስ ዓሚጾማ? ዓሚጻቶም እዩ ዝበሃል። ያ ጀማዓት ልክዕ ንሕና ደቂ ተባዕትዮ ወላሂ መሻክል ረኺብና ኣለና። ዋእ፣ ኣቲ እንታይ ኢኻ ትብል ዘለኻ እስኻ? ጠሪጣ ዝተሓንከለይ ድዩ ዝበሃል? ክጻወቱና ሓዲሮምሲ መሻክል ረኺቦም ትብል? ሓቁ ኣሎ ዑስማን። ጓል ኣንስተይቲ ድሕሪ ሰዓት 7 መን ይውጽእ ኢልዋ? ስቕ በለለይ ከኣ እስኻ። ሓቆም እዮም ጉማረ ክብሉኻ። ይጎምር ከም ድለ። ኣይንስኽን ኣለኹ እንዶ እታ ኣንስተይቲ ጉማረ። ተተ፣ እንተ ዘይትደፍኣኒስ መን መውደቐኒ ዝበሃል ምስላ ኣሎ። እዛ ሰብ እዚኣስ ጓል ኣንስተይቲ እያ። ክሳብ ሽዑስ እንታይ ዘምሲ ነይርዋ? ለላ ኸኣ እንታይ ዘይከውን ትዛረቢ? ኢሂ ክንዘናጋዕ ንሕና መሰልና ኣይኮነን ድዩ? ከመይ ኢሉ እዩ ናይ በየና ኮብሪ ፈኮ ዝእወጀልና? ያ ጀማዓት ልኬር፣ ጠብዓን ኣብ ናይት ክለብ ከይዳ ክስክስክ እንተምስያ ነይራ፣ ላዝም እዩ ሓጺር መጺር ክዳውንቲ ተኸዲና ነይራ። ወላ ጀላዕ መልዓ ትወስኸሉ። እንታይ ኢኻ ምኾንካ? እሞ ጀላሊ ዖማኻ ሕጂ ሓይ? ጀላሊ። እዝግሄር ሃብካ ወደይ። ኣቲ ተተኳ ዝፈለጦ? እንታይ ደኣ? ጉማረ። ለለ፣ ስለምንታይ ኢኺ ዘይከውን ትዛረቢ ዘለኺ? ንሕና ክንዘናጋዕ መሰልና ኣይኮነን ድዩ? እሞ እዋን ዘይብሉ ምዝንጋዕ መሰልክን እንተኾይኑ፣ እዋን ዘይብሉ ሰቲኻ ምዕማጽ ከኣ መሰል ናይቶም ፋሉላት ኣጉባዝ ይኸውን። مع السلامة። እወ፣ ዕድሚኣ ዝሓጸረ ኣንጭዋ ኣፍንጫ ድሙ ከይዳ ትልሕስ ድዮም ዝበሉ? ሳዕሳዕ كلام እያ። ኣንታ መሳፍንቲ፣ ካብዛ ብዛዕባ ሴም ወደይ ምስ ደቂ ኣንስትዮ ጥራይ ዝቐርብ ትብለኒ ኣትሒዘ፣ ንሴም ወደይ ስቕ ኢለ ዋላ ተተዓዘብኩሲ እቲ ኩነታቱ ደስ ኣይብልን። ከምኡ እንተበልኩኻ ዶ ታክሲ እዩ ክፋእ የብሉን ኣይበልካንን? ነገር ወላዲ ኮይኑኒ። ኣቦ እኮ ሓበላ ዓይኑ እዩ ዝሽፍን። ግርም እምበሪ በቃ ምስላ ናብ ዝጠዓመካ። እዚ ትብሎ ዘለኻ ነደን ድዩ? ብጀካ ሓበላ ዓይኒ ዘይትሽፍኖ የላን ኢኻ እዩ ዝበሃል። ሓቅኻ እንዲኻ እሞ። ኣደ ሓበላ ዓይኒ ኣይትሽፍንን እያ። ኣቦ ግና ዋላ ሓበላ እዩ ዝሽፍን ክትፈልጥ። ሕራይ ናብ ጉዳይና እሞ ንእቶ። ሕራይ ተዓዚብካሲ እንታይ ኢኻ ረኺብካሉ? ኣንታ መስፍን፣ እታ መኪናይ ሓደ ሓደ ግዜ ሕዛ እንድዩ። ሕራይ። ሎሚ ቅነ ግና ናብዚ ስራሕ ሒዘያ ክመጽእ ከለኹ ናይ ሽጋራን መስተን ጨና ሃንገፍ ኢልኒ። እሞ ጸዊዕኻ ዘይትሓቶ ውጥር ኣይተብሎ። እዋ፣ መስፍን ከኣ ስቕ ኢልካ ኢኻ። ቆልዑ ሎሚ መኽኔታ ከይስእኑ ዲኻ? እንታይ ድዩ ኢልኒ? ሓደ ዝፈልጦ ሰብ ሰኺሩ መንገዲ ጸንሓኒ እሞ ናብ ገዝኡ ክወስዶ ከለኹ ኣብታ ማኪና ኣምሊሱ ይብለንን። ኣይትእመኖ። ቆልዑ ሎሚ ጌጋ ምስ ፈጸሙ ዘይኮኑ ምኽንያት ዝሓስቡ፣ ቅድሚ ምግጋዮም እዮም ምኽንያት ዘዳልዉ። የዳልውዎ እንታ ምኽንያት። ኣንታ እቲ ሓሶትሲ ምስ ቴክኖሎጂ ማዕቢሉ እዩ፣ ዲጂታል ኮይኑ። ሕጂ ኣነ ዝብለካ ዘለኹ ስምዓኒ። እዚ ቆልዓ ተቓላጢፍካ ጥራይ ኣመርዕዎ። ወይ ንስኻ። ክመርዕወካ ተበልክዎ እንታይ ድዩ ኢልኒ? ሃየ። ክንደይ ኣዋልድ ኢኻ ተመርዕወኒ ይብለኒ? ወይ ሓንቲ እምበር ክንደይ ክምርዖ ደልዩ? ዋ፣ ነዘን ኩለን ዘፋንወን ክምርዐወን ደልዩ? ከምኡ እንተበልክዎሲ፣ ኣንታ ባባ፣ መልክዓ ስሒብኒ ኢለ እዚኣ ብል እሞ፣ እታ ሓንቲ ኸኣ ብጠባያ ትማርኸኒ። ካልእ መጺኣ ድማ ብትምህርታ ተህንነኒ። ትገብሮ እኮ እዩ ጠፊእኒ ኢሉስ ኣይንኽነኽን። ሓመድ ክዕደ፣ ውሽጢ። እንተ ሓንቲ ዓርኪ ንዓኻ ዝመስል ከማኻ ኣይወለድካን? ከማና ደኣ ከመይ ቢልና ክንወልድ? ንሕና ደኣ ኦሪጂናል እንዲና እንታ። ንሳቶም እኮ ፌክ እዮም። ኣቑሑት ቻይና ንኣፍሪካ። እዋይ፣ ኣፍሪካ። ሃሎ፣ ሃሎ። እወ፣ መስፍን እየ፣ መስፍን። ኣይ፣ ኣይፈለጥኩኽን? ኣሃ፣ ብስራሕ ደሊኽኒ? ሕራይ፣ ኣበይ ክመጸኪ እሞ፣ ኣበይ ክመጸኪ? ሕራይ፣ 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 ጽብቕተይ፣ ሕራይ፣ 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 ሽኮር መዓረይ፣ ሕራይ፣ ሕራይ፣ ሕጂ መጻኹ፣ ሕጂ መጻኹ፣ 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 በቃ፣ ሕጂ ሕራይ። ስራሕ ተረኺባ ኣላ ዓርከይ። የሕርርካ። ኣነ ሕርር ኩምትር ኢለ ከለኹ ከተማኽረኒ ኢለ ሓመድ ብላዕ ደኣ እምበር፣ ፉል መሰላሕ ኣብሊዕካስ ናብ ካልእ ክትከይድ። ካብሬቶ ዝቕርብ እንተተረኺቡ ብጨረታ ኣይግደድን እየ። ብጨረረ ጥፍእኻ ከኣ እብለካ ኣነ። ካብሬቶ ተረኺባ ኣላ። መውረዲ ውስኸላ እያ እንተልካና ክንጠልማ። ኖ፣ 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 ኖ። ደሓን በጺሕኻ ተመለስ። በል ከይደ፣ ቢዝነስ ተረኺባ ኣላ። ዝጎርዓ ሕፍስ ኢሉኒ ዘሎ። ሕፍስ ዝበለ ኣታዊ ዝርከቦ እዩ ዝመስል። ከይደ። ሓፋስ ጽፍዒት እባ ትህበካ ትኸውን። ኣንታ ከመይ ዝበሰልዎ ሰብኣይ ኢኻ። ስምዒ እንዳ ኣዙ፣ እታ መሓዛኽሲ ድሕሪ እቲ ዓመጽ ምስ ኣጋጠማስ ሕክምና ተመርሚራ ዶ? ብዛዕባኡስ ደሓን እያ፣ ካብ ሕማም ነጻ ጸኒሓ። ኣልሓምዱልላህ በላ። ሕማም እምበር ቁስሊ ሓዋያ እዩ። ናይ ኣእምሮ ቁስልስ እምበኣር ሓዋያ እዩ። ከመይ ድያ ክትዓብድ ደልያ ዘላ? ወረ ጭንቀት ገይራ ከይትጽለል። ንፖሊስ ዶ ሓቢራ? ያ ጀማዓት ልኬር፣ እንታይ ትብል ኣላ እዚኣ? ንፖሊስ እንታይ ክትብሎም ደሊኽያ? ዋ፣ ኣይትሓፍርን ድያ? ሰለስተ ወዳት እንታይ ገይሮምና እያ እስከ ክትብሎም? ሓቅኹም። ንስኻትኩም ስለ ዘይበጻሕኩም ትላገጹ ኣለኹም፣ ምሽ? ሓቆም እዮም። ንፖሊስ ምሕባር ማለት እኮ ክፋእ ናይ ነብስኻ ናብ ኣደባባይ ምውጻእ ማለት እዩ። እዚ እኮ ኣብኣ ኣይተጀመረን። ክንደይ ከም ዘጋጠመን ድየን ቁሒመን ኣስቂጠን ዘለዋ? እሂ፣ እንተኾይነን ኣስቂጠን፣ ብድሌተን ስለ ዝተገብረ ማለት ድዩ? ያ ማክዳ፣ ሓንጎልኪ ማክያ ገይሩ ኣሎ ዋላ እንታይ? ኣስርሕዮ። ያ ጀማዓት ልኬር፣ ብብዙሓት ከም ዝተዓመጸት ኩሉ ሰብ እንተፈሊጡ፣ መን ይምርዓዋ ጽባሕ ንግሆ? ወላሂ መሻክል ረኺባ ኣላ እዚኣ። እወ፣ ንባዕላ ተጸሪፋ ንስድራኣ ተጽርፍ። ክንደይ ተስፋ ዝነበረን ድየን ከምዚ ምስ ኣጋጠመን ካብ ሕሜት ሰባት ክሃድማ ክብላ ሃጽ ኢለን ጠፊአን ኣብ ፈቐድኡ ፋይቶት ኮይነን ዘለዋ። ገለ ድማ ብጭንቀት ኣእምሮአን ስሒተን ህይወተን ኣሕሊፈን። ልክዕ ከምዚ ትብልዎ ዘለኹም ኣብቲ ገዛ እውን ከምኡ እንዳተባህለ እየ ገዲፈ መፂአ። እዚ ግን ከመይ ኢሉ ከምዚ ይኸውን? ከምዚ ተኾይኑ ደኣ እሞ ነቶም ዓመፅቲ መሊስካ ዘሻድን እንድዩ። እዚ እሞ ዕሽነት እዩ። ንገበነኛታት ምትብባዕ እዩ። እዞም ኣብ ልዕሊ ኣሓቶም ጭካነ ዘለዎ ግፍዒ ዝፍጽሙ ዘለዉ ኣረሜናት ኣብ ፍርዲ ቀሪቦም ክፍረዱ እዩ ዘለዎም። እንታይ ገዲስኒ እንተ ኢልካ እኮ። እወ፣ ጽባሕ ኣብ ነብሲ ወከፍ ገዛ ኣትዩ ከምዚ ኣብ ካልኦት ሃገራት ብሜድያ ንሰምዖ ንምእማኑ ዘጸግሙ ገበናት ኣብ ሃገርና ክኣቱ እዩ ማለት እዩ። እወ፣ እዘን ሃገራት እዚኤን ብሓንቲ መዓልቲ ኣይኮናን ኣብ ከምዚ ደረጃ በጺሐን ዘለዋ። እዚ ሕጂ ንሓልፎ ዘለና መስርሕ ብእንታይ ገዲስኒ ምስ ሰገሮ እየን ሕጂ ምቁጽጻር ስኢነንኦ ዘለዋ። ወረ ኣብ ዓለም ምስጢር ዝበሃል የለን። እቲ ወረ ካብ ፖሊስ እዩ ዝሕባእ እምበር፣ ሕጂ ብቲሒም ቲሒም ኣብ ገዛውትና ኩላ ሰብ ሰሚዓ እያ። ንሕና ከማን ሕጂ ምሽ ፈሊጥና። ዋእ፣ ተተጠንቀቕ። ዓኽ፣ ኣነ ኣብ ቅድሜኻ ኣብ ቅድሚ ዓሻ ዘዛርብ ኣይነበረንን። ኣዙ፣ ንስኺ ንባዕልኺ ስለምንታይ ካብ ተተ ክትሓብእዮ ደሊኺ? يا جماعة الخير፣ እቲ خبر ما كويس፣ ጽቡቕ ኣይኮነን። እታ ጓል ስነ ኣእምሮኣዊ ጸቕጢ ከይትገብር እምበር፣ ብብዙሓት ሰባት ከም ዝተዓመጸት ኩሉ ሰብ ምስ ዝፈልጥ፣ እቶም ሙጅርሚን ክተሓዙ ይኽእሉ። ወረ ከምዚ ንሕና ሰሚዕናዮ ዘለና ኣይትንገር ኣይትንገር እናወለደ እዩ ናብ እዝኒ ኩሉ ሰማዒ ዝበጽሕ። ሓደ ወዲ ኣሎ፣ ወዲ ኣርባዕተ ዝብልዎ ኣነ ዝፈልጦ። እ? ወዲ ኣርባዕተ? ኣነ እውን እፈልጦ እየ። ወዲ ኣርባዕተ ኣስመራ ማለት እዩ። ኩሉ ሰብ ከምኡ እዩ ዝመስሎ። ምስ ነገረካ ግን ብጣዕሚ እዩ ዘደንግጸካ። ኢሂ ተኾይኑ የደንግጸካ። ነዲኡ ኣርባዕተ ሰባት ስለ ዝዓመጽዋ እሞ ድማ ጥንሲ ስለ ዝሓዘት ብጭንቀት ኣእምሮኣ ስሒታ። እቲ ምስጢር ኩሉ ሰብ ስለ ዝፈለጦ ኸኣ እቲ ቆልዓ ተወሊዱ ምስ ዓበየ ደቂ ገዛውቱ ኣቦኡ ይፈልጥን እዩ ንምባል ወዲ ኣርባዕተ ኢሎሞ። يا مهون، يا مهون، يا مهون። እዚኣቶም ናይ ብሓቂ ኻይናት እዮም። مجرمين، مجانين። እሞ ርኢኽለለ ተሓቢኡ ዝነብር ወረ ካብ ዘይሃለወ ንምንታይ ንፖሊስ ምሕባር ይጽላእ? እዋ፣ እዛ ሰብ እዚኣ ሽዑን ሽዑን ንፖሊስ ተትሕብር ነይራ ለለ። ፖሊስ ተጓየዮም ምረኸብዎ እሞ ንሳ ኣይምተጸለለትን። ንሱ ኸኣ ኣቦኡ ምፈለጠ። መን ይፈልጥ ከኣ ካብቶም ዝዓመጽዋ ሓደ ምተመርዓዋ ነይሩ። እዚ ሰብ እዚ እኮ ክጽለል ወይ ከኣ ሕነ ኣቦኡ ክፈዲ ይኽእል እዩ። ውይ! ኣነ እኮ ኣቦይ ዘይፈልጦ ከምዚ ወዲ ደኣ ከይከውን። ኣሃ፣ ያዓኒ ከምኡ ማህቡል ወይ ዓሻ ከይትኸውን ፈሪህካ? እዋ፣ እንታይ ፈሊጠ? ውይ፣ ኣታ እስኻ ደኣ ኣቦኻ ስለ ዝፍለጥ እንዲኻ ምስ ኣሞኻ ዓቢኻ። ደሓር ከኣ ተተ እምበር መዓስ ወዲ ኣርባዕተ ኮይኑስ ኣቦኻ? ኣሃ፣ ኣሞኽ ማለት እኳ ሓፍቲ ኣቦኻ ማለት እዩ። ዓሽ፣ እንቋዕ ወዲ ኣርባዕተ ዘይኮነስ ኣቦ፣ እንቋዕ ተተ ኮነ። እንታይ ኢኺ ትብሊ እንዲ? ኣቐዲመ እኳ ኣካይዳ ወድኻ ባህ ኣይበለንን፣ ገለ ግበር ኢለዮ እየ። ሓንቲ ቃል ግን ኣይሰምዕን እዩ። ሕጂ ሓይሽ? ንዓና በለልና እምበር፣ ንሱ ደኣ እንታይ ከይከውን? ወይ ኣነ ጓለይ። በጃኻ መስፍን፣ ንሓንጣል ንስኻ ከም ተእምኖ እዮም ነጊሮምኒ። ግን ካብቶም ዓመጽቲ፣ ሴም ወዲ ሓንጣል ሓደ ምዃኑ ከመይ ጌርኪ ኣረጋጊጽኪ? ምኽንያቱ እዛ ጉዳይ ሓደገኛ ስለ ዝኾነት፣ ምስዛ ዓርከይ ከይተባእስኒ። ብዛዕባ ሓቅነቱሲ ኣይትጠራጠር። ካብተን ምስኣ ዘማሰያ ሓንቲ መሓዛኣ፣ ቅድሚ ሕጂ እውን ኣብኣ ፈተነ ኣካይዱ ከም ዝነበረ፣ እታ መኪና ሽዑ ብጥቓን ክትሓልፍ ከላ እያ ኣለልያታ። እንታይ ኢኺ ትብሊ እንቲ? እሞ መኪና ደኣ ብለይቲ ለይቲ ተንቀሳቓሲት ሆቴል እያ ተቐይራ በልኒ። ወረ እታ ጓለይሲ ናይቶም ዓመጽታ መልክዕ ምስ ነገረታ፣ ሽዓ እያ ቆብ ኣቢላቶ። እሞ ሕጂ እንታይ ንግበር? እዛ ጓለይ ብጭንቀት ህይወታ ከይትሕልፍ ወይ ከይትጽለለኒ በጃኻ ኣድሕነኒ። ቀዳማይ ደፋሪኣ ድማ ንሱ ስለ ዝኾነ። ስለዚ? ክምርዓዋ ንገረለይ። ኖ። ስምዕኒ፣ ንዓኺ ክሕሸኪ ብዛዕባ መርዓ እሞ እንተዘየልዓልኪ ይሕሸኪ። ኢሂ ስለምንታይ? እዛ ቀጭን ጓለይ ከም ኣቦን ከም ኣደን ገይረ ኣዕብየያሲ እሞ እዚኣ እንተዘይገይርዋ ኣነ ናብ ፖሊስ ክኸስስ። ና፣ ና፣ ና። ዋ፣ ዋ፣ ህይወት እንታይ ደኣ ኾንኪ? ንዓይ እንተ ስምዕኒ፣ ንዓይ እሞ ስምዕኒ። ዋ፣ እንድሕር ከሲስክዮ እሞ ዝገደደ ንዓኺ እዩ ዘይዋጻኪ። እንታይ ኮይኑ እዩ ዘይዋጸኒ? ስምዕኒ እንዶ፣ ንስኺ ኢኺ ከምኡ ትብሊ ዘለኺ እምበሪ፣ ጓልኪ እኮ ሕራይ ኣይትብለክን እያ። ኢሂ። ሰለስተ ሰባት እዮም ተጋሲሶምኒ ኢላ ኣብ ቅድሚ መጋባእያ ደው ክትብል፣ ሽማ ክኸፍእ፣ ክትጽረፍ፣ ክትዋረድ፣ ሳጓ ከውጹላ። ዋይ፣ ኣታ እንታይ ኢኻ ትብለኒ ዘለኻ? ሓደ መጀመርያ ጓልኪ ልዕሊ ዕድመ ስለ ዝኾነት፣ ንወዲ ሓንጣል ሕጊ ደኣሉ ብገበን ዝቐጽዖ እምበሪ፣ ስለ ዝዓመጽካያ ብሓይሊ ተመርዓዋ ኣይብሎን። ኣነ ከምዚ ጌርኪ ኣብ ቅድሚ መጋባእያ ከተዋርድያ? ጽባሕ ንግሆ ከ መን ክምርዓዋ? ዋእ፣ ከምኡ ከ ኣሎ እዩ? ወይለ። እሞ እንታይ ደኣ ይሓይሽ? ህይወት ጓለይ ጸይቖምሲ ኣብ ልዕሊ መሬት ክነብሩ? ዘይሕሰብ እዩ። እንታይ ይግበር መሲሉኪ? ኣነ ሓንቲ እታ ዝሓሸት ካሕሳ ክኽሕሱኺ ከም ዘለዎም ክትገብርለይ። ካሕሳ? ወይ። እንታይ ክዓብሰለይ ካሕሳ? ንጓለይሲ ብገንዘብ ክሸጣ? ኣነ ገንዘብ ክህቦ፣ ክብረት ጓለይ ይመልሰለይ ዶ? ስምዕኒ እንዶ ህይወት፣ መጀመርያ ዝሓዝክዮ ጭብጢ የብልክን። መሓዛ ጓልኪ ብይኸውን እያ ትዛረብ ዘላ። ሓደ መዓልቲ ንዓይ ፈቲንኒ ነይሩ ዶ? መኪና ብጥቓና ሓሊፋ ኢልካ፣ እዚ መርትዖ ኣይኮነን፣ መርትዖ ዘይኮነ። ዋእ፣ ከምኡ ከ ኣሎ እዩ? ወይለ፣ ህይወት፣ ንዓይ ስምዕኒ። ሕጊ እኮ ኣነ ከም ከብዲ ኢደ እየ ዝፈልጣ። እንታይ ደኣ ኮንኪ? ዋ፣ ወዲ ዓሻስ ክልተ ግዜ ውቃዕ ክትገብርዮ? ሓንቲ ክትገብርያ ዘለኪ፣ ሕርር ኩምትር ክብሉ፣ ክኸሰካ እየ ወይ ገንዘብ ሃበኒ ትብልዮ። ሓንጣል ከኣ ማእሰርቲ ስለ ዘፍርሖ ድላይኪ ክህበኪ እዩ። ሽዑ ክንደይ ትብልዮ ናባይ ግደፍዮ። ናተይን ናትክን ባዕለይ ክነግረኪ። ይቕሬታ ክቕበላ እየ። ኣረ። መስፍን ስዑም እግሪ ሽሻይ ብኢዳን ብእግራን መጽያትካ። ይቕሬታ፣ ደንጉየካ ዶ? ኣይደንጎኽንን፣ ኣይደንጎኽንን። እሞ እንታይ ይሓይሽ፣ እንታይ እቲ ምርጫ? ዋእ፣ ንጓለይ ብገንዘብ ይሸጣ ከም ዘለኹ ኮይኑ ይስምዓኒ ስለ ዘሎ፣ ኣነ ክኸሶ እየ። እዚ ናትኪ ምርጫ እዩ። ክኸሶ እየ እንተልኪ ግን፣ ሰለስተ ነገር ትኸስሪ ምህላውኪ ፍለጢ። ቀዳማይ፣ ክትረኽብዮ ዝግብኣኪ ገንዘብ ኣይክትረኽብን ኢኺ። ሓደ እዩ። ካልኣይ፣ ሽም ጓልኪ ጸለሎ፣ ጸለሎ። ሳልሳይ፣ ንዘይትዕወትሉ ንዓመታት ኣብ ቤት ፍርዲ ክትመላለሲ ኢኺ። እሞ ደሓን፣ ከም ዝበልካዮ ይኹን። ሓሳብ ተቐይረ ግን ክድውለልካ እየ። ሕራይ፣ ድላይኪ፣ ድላይኪ። ሕራይ፣ በል፣ ቻው። ሕራይ፣ ሕራይ፣ ሕራይ። ኣቱም ሰሚዕኩም ዶ? ብዛዕባ እንታይ? ብዛዕባ ነታ መሓዛይ ዝዓመጽዋ። ኣሃ፣ እንሻኣላህ ተታሒዞም ኢልኪ ብሽራት ጥዑም ወረ ተስምዐና። ይገርም እዩ። እቲ ሓደን ቀንድን መን ድዩ? ወዲ ዓምና ሴም እንድዩ። እውይ! ሴም? ሴም እዚ ወዲ ዓምና? እንታይ ኮንካ ትቕዝን ኣለኻ? ብቐዳማይ ኣብቲ ገዝኦም ከይደ ከለኹ እታ መኪና ሕጸባ ኢሉኒ ነይሩኒ። እሞ ተበለካ? እንድዒ ንዓይ ከይተፈለጠኒ። እዛ መኪና እዚኣ ተዘየጽርያ ክሳድካ ጓዕጻ ክቐትለካ እኳ ኢሉኒ ነይሩ። ያኸ ንዓኻ እንታይ ኢና ክንገብረካ? ምዕማጽ፣ ምጉዕጻጽ መሲልካ? ኣታ እዚ ሳክት እዩ በጃኹም። ኣዙ፣ በጃኺ ቀጽልና። ብምንታይ ፈይጥኪ? ገበነኛ እኮ ንግዚኡ እዩ ዝሕባእ። ኣብ ዓለም ከኣኒ ግዚኡ ዘይኣኸለ እምበር ምስጢር ዝበሃል የለን። እሞ ሕጂ ደኣ እንታይ ይኸውን? ሕጂ ደኣ ላዝም ይምርዓዋ። ንመን ክትምርዓዎ እታ? ነዚ እንስሳ? ወሸለ፣ እንተ ተመርዒዋ እኮ ሰበይቲ ስለ ትኸውን ዳርጋ ዘይዓመጻ ማለት እዩ። ንሳ እውን ጽባሕ መን ክምርዓወኒ ኢላ ካብ ምጭናቕ ትድሕን። እዋ፣ ከመይ ኢልኩም ከምኡ ትብሉ? ንሱ እኮ ንኸይእሰር ተገዲዱ ዝኣትዎ ዘሎ እዩ። እንታይ ጥዑይ ሓዳር እያ እሞ ክትገብር? ኣመለኛስ ማይ ሰትዩ ይጠርእ ድዩ ዝበሃል? ዋይ፣ ዘይከውን ዘረባ። ኣሽንኳይ ዶ ማይ ሰቲናሲ፣ እኽሊ በሊዕና ከማን ምጥራጥ ኣብዩናል። ኣየማ፣ መን መርዓት ምስ በለክን ትጓሓላ? ወሸለ ሕራይ ኢሉ ተመርዒዋስ፣ ካብ ሕሜታን ዘይተደልየ ጭንቀትን ከማን ምድሓነት። ዋእ፣ ኣታ ኣዚ ተኾንኪ ኢኺ ተስቅጢ። መጨረሽኡ እንታይ ኮይኑ ንገርና። ኣንቲ እቲ ጉዳይ ኣይተወደአን፣ ገና ኣብ መስርሕ እዩ ዘሎ። ኣነ መቸም ሕራይ እንተ ኢላ ዓሻ እየ ክብላ ዝኽእል። ሴም እኳ ምስ ክንደይ ዕጽፍ ዝርግሕ ዝብላ ኣዋልድ እዩ ዝድርር ነይሩ። እሳ ኣስታሕሚሉ ሓዳር ክገብር ኢልክን ትሓስባ? ትብል ነይራ ክትብላኒ ኢኽን፣ ንዕኡ እያ ካብ ማእሰርቲ ተድሕኖ ዘላ እምበር፣ ንዓኣ ሕጽኖታ ክሳብ ትውድእ ከማን ኣየጽንሓን እዩ። ኣንቲ ደሓን ስቕ እንዶ በሊ፣ ካብ ታሪኽ ህይወታ ትጽየቕ ንቡር ፈቲና ከማን ትበሃል። ንቡር ምፍታን? እዛ ንቡር ምፍታን ትብል እኮ እያ ብሩህ መጻኢ ደቂ ኣንስትዮ ትዕኑ ዘላ። ዓለም እኮ ብዙሕ ምርጫታት እዩ ዘለዋ። ትዕድልቲ ጓል ኣንስተይቲ ኣብ ትሕቲ ሰብኣይ እዩ ዝበለ መን እዩ ለለ? ጠይብ፣ እሞ እንታይ ትግበር ኢኺ ትብሊ ዘለኺ? ብሕጊ ተንጠልጥሎ። ወላ ኣብ ሕጊ ቀሪቡ ክምርዓዋ እየ እንተበለ ከማን ኣይደልየካን እየ እምቢ ትብሎ። ኣበይ ኣሎ ዓንጃል እዚ? እወ፣ ሓቂ ኣላ ማማ። እዚ ተግባር እዚ ከም ባህሊ ተቖጺሩ እንድሕር ተደጋጊሙ እኮ፣ ሓደ ዓፋፍ ወዲ ሓቲተያ ሕራይ ኣይትብለንን እያ ንዝበላ ጓል ከምዚ ገገይሩ ኣብ ዘይድሌታን ኣብ ዘይምርጫኣን ክእትዋ ማለት እኮ እዩ። ከምኡ ዶ ኣይኮነን? እሞ ንዑ እንተዘይደልያቶ ኣነ ዘይምርዓወሉ። ስቕ በልካ እስኻ ድማ። ኣብ ቅድሚ ልዋም ልዋመይ ልዋመይ እንዳበልካ ትልዝብ። ብድሕሪኣ ኸኣ ነንዝረኣኻያ ጓል ንዓይ ንዓይ ትብል ሃርጋፍ። ማኮ፣ ኣነ እኳ ብጨረታ ኣይግደን። ኣነ። ንስኻ። ዋ። ኣነ እንታይ ኢለ? ጅግና። ጅግና። ተተ ጅግና። ዋይ ኣነ ሴም፣ ኢልካ ኢልካስ እምበኣር ኣብዚኣ ኣውዲቕካኒ። ሓንጣል፣ ብዛዕባ ዝሓለፈ ፍጻመ ዓሕ ኢሕ እህ መልሓጽን ጨጎራኻ ጥራይ። ኣነ እኮ ኣቐዲመ ነጊረካ እየ፣ ኢለካ እየ። ኢልካኒ እወ። እሰምዕ ድየ እሞ ኣነ ዘይሰምዕ? መዓስ ይሰምዕ ኮይነ ኣነ? ሕጂ ብዛዕባ ዝሓለፈ ገዲፍና ብዛዕባ ዝመጽእ ጥራይ ንዘራረብ። ስማዕ፣ እሞ ሕጂ ኣነ ኣዋልድ ስለ ዝወለድኩ መስጠን ከይበጽሓና ዘይትምርዓዋ። ዘይትምርዓዋ? ትምርዓዋ እወ። ኣነ ኣይደልን እየ። ደሓር ድማ ኣዕሩኽተይ ምሳይ ኮይኖም ተጻወቱላ፣ ኣነ ክመርዓዋ ትሓስብ? ክጸርፉኒ፣ ሳጓ ከውጽለይ ደሊኻ? እምበኣር እስኻ ብጽጋብካ ዝገበርካዮ፣ እቶም ክልተ ከማኻ ደናቑር ከይጸርፉኻ ኢኻ ፈሪሕካ? እወ። እወ። ኣሕመድካ ዕደ። ኣታ፣ ዋ፣ እቲ ብድሕሬኻ ዝምርዓዋኸ እንታይ ክብል? እሱ ናቱ ጉዳይ እዩ። እንዳፈለጠ ተዳኺልዎ ባዕሉ ሰሓና። እዋይ! እዋይ ኣነ! ኣንታ ከመይ ዝኣመሰሉኻ ዓሻ ኢኻ ንስኻ? ቁሩብ ኣይትጠዓስን ዲኻ? ደሓን ይኽሰሳኻ እሞ ኣብ ቤት ማሕቡስ ክትበሊ ኢኻ። ኣታ ባባ፣ ከምዚ ባባ መስፍን ዝበሎ ገንዘብ ኣይህብና ድየ ንካርጃ? ሓንጣል፣ ንድሕሪት እንደይ ትምለሰና? ዋ፣ ንስኻ ኸ ኣብ መጋበያ ኣባ ዓማጺ ተባሂልካ ደው ክትብል ደስ ኢልካ? ዋ፣ እዚ እኮ መውስቦ እዩ ዘኽልእ፣ መውስቦ የኽልእ። ኦ ባባ መስፍን፣ ወረ እታ ብሊጠይ እንድሕር ገጢማትንስ ክትክልየኒ እያ? ብሊጠይ? ከመይ ብሊት ኣድጊ ትሸንድሕኻ ወደይ ንስኻ? ኣንታ፣ ዋይ፣ ዋይ ጓል ትረኽቦ። ክላ ስቕ በለና፣ ንሳተን እውን ኣይጠቕማን እየን። ዋ፣ ኣክንዲ ኣእምሮኡ ዝበሰለ፣ ካምቹ ዘዝቐየረ ጥራይ ከቋምታ ውዒላ። ብፍልጠት፣ ብሞያ ዝዘቕበበ ገዲፍካሲ፣ ቀላጽሙ ኣፍ ልቡ ዝተነፍሐ ስቕ ኢለን እንታይ ክዓብሱለን እዮም እዚኦም እስኪ? እንታይ ክዓብሱለን እዮም? ደሓን ንሱ እሞ ጽንሓልና። ሕጂ እዚ፣ እዛ ሰብ እዚኣ ክንደይ እያ ከተኽፍለና? እቶም ክልተ ኮንቶ ሞንቶ ኸ ክሕግዙና ድዮም፣ ከካፍሉና ድዮም? ብዛዕባ ገንዘብ ሓግዝዮ ኢለያ ስለ ዘለኹ፣ ትምጻእ እሞ ክንዘራረብ ኢና። ንስኻ ኸኣ ክትደሊ እንዲኻ። ወይላ፣ እንታይ ደኣ ኾንካ? ናትካስ እካ ኣይትርስዕን ኢኻ። ዋ፣ ንምንታይ ደ ዝደክም ዘለኹ? ንስኻ ደኣ እታ ክትደክም ንዓይ እምበር ብምሃብ ተድክመኒ ኣላ። ሓንቲ ክትፈልጣ ዘለካ ግን፣ ብመኪንኡን ብነብሱን ኣብቲ ገበን ቀንዲ ተሳታፋይ ወድኻ ስለ ዝኾነ፣ እቲ ዝበዝሕ ንስኻ እኳ ክትከፍሎ እንተኾንካ፣ እቲ ካልእ ኸኣ ገለ ክሕግዙኻ ምዃኖም ተረዳዲእና ኢና። ሓቁ እዩ ባባ። ካብዛ ምሽክላ ጥራይ ኣውጽኣኒ እምበር፣ ኩሉ ዘውጻእካዮ ባዕለይ ሰሪሐ ክድፍዓካ እየ። ካብ ምሽክላ ገና፣ ገና፣ ገና ክሽከል ኢኻ እብለካ ኣለኹ። ካብ እንታይ ኣምጺኻ ኸ ክትድፍዓኒ ንዓይ መድፍዒ ጽቀጥካ? ካብቲ ካሳይ ኣምጺኻስ ናብ ጁባይ ክተእትወለይ? ከምኡ ድዩ? ኦ፣ መጽያ ከማን፣ መጽያ፣ መጽያ። ህይወት፣ እንኳዕ ደሓን መጻኺ እሞ። እወ፣ እቲ ጉዳይ እኳ ዘሕዝን እንተኾነ፣ ተጣዒስካ ክምለስ ስለ ዘይክእል ግን፣ ከምቲ ምሳኺ ተዘራረብናሉ፣ ምስ ሓንጣል ከኣ ተረዳዲእና ኣለና። እሂ ንስኻኸ፣ ከክንዳኻ እኮ ብሞያኦምን ብትምህርቶምን ነብሶም ኮይኖም፣ ንስድርኦምን ንሃገሮምን እናጠቐሙ፣ ዋ፣ ስለምንታይ ኢኻ ኣብዚ ግዑዝ ተግባራት ተዋፊርካ? እወ፣ ኬፋት እዩ፣ መስተ የጋጊና። መስተ የጋጊና? ኣታ መስተ ኸድካዮ እምበር መጺእካ ድዩ? ስዲ መጽረፊ ስድርኡ። እቶም ክልተ ምሳኻ ዝነበሩ ስድታትከ ኣበይ ኣለዉ? ኖ፣ ኖ። ናይዚ ጉዳይ ተቐዳምነት ስለ ዝኾነ ንዕኡ ክንውድእ ኢልና ኢና እምበር፣ ምስኣቶም እውን ተዘራሪብና ኣለና። ብዛዕባኡ ጸገም የለን። ወዲእና ኣለና። ንሳቶም እውን ኣሚኖም እዮም? እወ፣ ብሓደ እንዲና ነይርና፣ ዝተባህሉ ክኸፍሉ ድማ ቅሩባት እዮም። ሄሎ። እወ፣ ሕጂ ክትኣቱ ትኽእል ኢኻ። ሓራይ፣ ቻው። መን እዩ ህይወት? መን? ወይ ኣነ ተጻይትክልና እምበኣር። ንስኻትኩም ኢኹም ንዓይ ተላጊጽኩምለይ። ኤንቲ፣ እንታይ ደኣ ኮንኩ ከምኡ ትገብር? ኣንታ ዓሻ፣ ንስኽን ጓልክን ኣብ መጋባእያ ክትዋረዳ ይሕሸኪ? ጓለይ፣ ኣብ ክንድተን ኣሽሓት ግዳይ ዝኾና ዘለዋ ደቂ ኣንስትዮ መስዋእቲ ክትከውን እያ። ዓመጽ ጓል ኣንስተይቲ ኸኣ ጓለይ ከብቅዕ ወሲነ። እዚኣ ጅግና ኣደ እያ ክትፈልጡ። ነቶም ደቆም ተዓሚጸን ክነሰን ንሽሞም ልዕሊ ደቆም ሰሪዖም ንገበነኛታት ጉልባብ ዝኾኑ ዘይሓላፍነታውያን ወለዲ መምህሮምን ኣርኣያኦምን እያ። የላ ኩላትኩም ሕለፉ ሕጂ። ንሳቶም እዮም እኮ ሰብ ጉዳይ እምበር ኣነ ኣይምልከተንን እዩ። ኣይምልከተንን እዩ። ትረካ ኣይምልከተንን። መስፍን፣ ገንዘብ ጥራይ ምምቓል ኣይኮነን፣ ሽግር እውን ክትማቐል ኣለካ። ቀንዲ ንስኻትኩም ንገበነኛ ኣብ ክንዲ ናብ ሕጊ ምቕራብ ብስስዐ ኣዕዊርኩም ሕጊ ክትኩዕጽጹ፣ ንገበነኛ ዝተሓባበረን ዝሓብአን ናቱ መቕጽዒ ሕጊ ኣለዎ። ሕለፉ ጥራይ ሕጂ። ሕለፉ። ክንዲ ድንጋጸ ድዩ ትስሕቓ ዘለኽን? ደቂ ኣንስትዮ እኳ ኢና። ትማሊ ንመሓዛይ፣ ጽባሕ ድማ ንዓይ እኳ እዩ። ዓምና፣ ኣዋልድ እኮ ኣለዋኻ እየን። ጽባሕ ንደቀይ ከምዚ ከየጋጥመን ባበል። ሓቅኻ። እንታይ እሞ ነዚ ሰነፍ እዚ ወሊደ። ለከመከ ብል መጽሓፍ ለኪምኒ። የስ!